ከምኡ ድማ ትሮድ ወይቦ ማለት ሄፓታይትስ ቢን ሲን ቫይረሳት ገለሊ ይኽእል። ወይቦ ማለት ሄፓታይትስ ቢን ሲን ንጸላም ከብዲ ዘጥቅዑ ረኽስታት ኮይኖም ብደም ዝመሓላለፉ እዮም። ወይቦ ሄፓታይትስ ቢ ብጾታዊ ርክባት እውን ክመሓላለፍ ይኽእል እዩ። ወይቦ ሄፓታይትስ ቢ ድሕርቲ መርመራ ኣወንታ ኮይኑ ምስ ወይቦ ሄፓታይትስ ቢ ብጽቡቕ ክትነብሩ ዘኽእለኩም ሕክምናታት ኣለዉ። ድሕርቲ መርመራ ኣሉታ ኮይኑ ንሙሉእ ህይወትኩም ከላኸለልኩም ዝኽእል ክታበት ኣሎ። ኣብ ቤት ጽሕፈት ሓኪምን ሆስፒታልን ወይ ማእከል ጾታዊ ጥዕና ክትክተቡ ትኽእሉ ኢኹም። ሳሕቲ ምናልባሽ ካልኦት ክታበታት እውን ክወሃብ ይኽእል እዩ። ድሕሪ ዘይተኸቲብኩም ኮንኩም ኮንዶማት ካብ ወይቦ ሄፓታይትስ ቢ ይከላኸል፣ ከምኡውን ካልኦት ብጾታዊ ርከብ ዝመሓላለፉ ሕማማት ይከላኸል። ወይቦ ሄፓታይትስ ሲ ድሕርቲ መርመራ ኣወንታ ኮይኑ ንምሕዋይ ዝሕግዙ ውፅኢታዊ ሕክምናታት ኣለዉ። መርመራ ክትወስዱ ግዚኡ እዩ። ውፅኢት እቲ መርመራ ዘየገድስ መፍትሒታት ኣለዉ። ብዛዕባ ጾታዊ ጥዕናኹም ምስ መርማሪ ክትዘራረቡ ትኽእሉ ኢኹም። ከምኡ ድማ ንኹሉ ሕቶታትኩም መልሲ ክትረኽቡ ኢኹም። ስለ ተገዳስነትኩም ነመስግን።